لعلوت مرحت حوحات مييت يقبرلو أنفت عميدو ناب تكبر نمتاو مأخلاي كوميتي تودب مدرخ مييت العلوت مرارحة ودب حوحات لوم إسران تشعتن حدار كلتشن عصر شمونتن جميرو يكايدالو أبت مدرخ أب كاب كل الكساب وردا زركبو أبلات كوميتي تاتا مرارحة ودب حوحات استرخبون تخنو مأخلاي كوميتي أبزت رؤو قام أفت أطما والسانتات مبل عصر تربعة ودباو قبائيك أتسألت أنفتات مسارت زقبرة مييتوني كايدالو إذا تتوقع حتوت أخيبا كادرتات ناي كلهم زوباتات ورداتات كتماتها كادرتات اللي حاويسو بلوم علات زسال زلون تخون ناب مغلاقات يوم كحادرو تانا جيربوم زتانحن تخون أبت مدرخون ذات جمير له إتا أجنده اللو كنتات أميتو زتين تخون أبز سومن زر أزل حدشت من قصقاس زل على تبيو أبز سومن زي بزح شغلو تاسفينو زنبره كبابيت صحفة بريزيدنت تجراي بزح حكات عزعباتات كل علو زتانحن تخون دحر زنبره زي مرقق عدما لتنال تادس ورده مس أمباسادرات جلازة سراوي تراخيبو يو أبر سختمات تجراي زخونت كتمام غلا أب أخيبا زركبون تخونو كمزيلو أخيباتاتون تعقوم علو زي كمزيلو مدحلوه من قصتي توبقات أرى حزب تجراي من قصقاسي قبرالو خبل دما حزباويان حارنة تجراي وقيسو وعلى بريتوريا كفتسم تدقاقام حتو زقرب زلو حوحات من قصتي إثيوبيا بلعلة تجراي زفتسم علو نزبلو من قصقاس كونينو من قصتي توبيا نزحلفو حموش عمتات قبل على تجراي كنوع زخونة جونوسايد أوجو حزب تجراي ونا مصنات كم زركب حزون ملكو صغيرة من قصقاسي قبرالو زبل حوحات محبر السب علم سمم عنت بريتوريا كاب مفراس نمدحان كرباربلو زقبا أوان حزم خانو تصويعو دليت حزب تجراي حوحاتن لو على مريت تجراي تملسو أب تحت تسأل أزنبر حزبين حراب موزاب سدة نشط عدنا بمأخلات معقوب زركب حزبين عم مربتهم اللست حتى تندفت أنت جونوسايد كرقاقز حزبي كحسن داق ما هنسأت كجمري لو نتزل أسم معنات مقراس تخسين أبزل أسم معنا سلام كالسجاجر مخانو ودب حوحات أفليتو من قصة إثيوبيا نزحلف حموش عمتات أبلع لتجراي كل جونوسايد أوجو حزب تجراي مصنات زركب تخون حوحات بملقتو ولا قايد تجمر قلع وتادرا ورار دون موبايل زل أسم معنات مقراس تخسين تتفرمه من قصة إثيوبيا جن حزبون زجمروا بروجكت متفائلون حزب تجراي التناخيرو قاتلو 400 مريت تجراي بزور دوام زعتقوم حيلتات وريرو استمزابلون زتسددون وجنات بحمام تميتنا برأس زهالقلو زلو أوان انتخونن اسم معنات بريتوريا بقلጽ بمتحس ناب داغماي عصوان كبان بمسققار ابتا انصراو سلام زنبرو كبابታት دمام زسعبوم كدعات نزبلوم كحت نزبلوم بموداد ناب قلع منقسقاس سرعدي تسغاغيرلو الله بالحوحات اب سمناو ملختي تقيسو زلو بمقصالون اتتكبار منግስት ኢትዮጵያ ንዝብሎ ህዝብ ትግራይ ህወሓት ኩሎም በደላት በመጽዋር ብትዕግስትን ሰላም አብ ዝምሕጸነሉ ዘሎ ዝፍጽሞ ዘሎ በመሆኑ እቲ ስርዓት ክንደይናይ ጸረ ሰላም ጸረ ህዝብ ትግራይ መሆኑ ቁልጭ አቢሉ ዘርኢ ህያው ምስክር ይኸበል ድማ መንግስት ኢትዮጵያ ጸረ ስርዓትን ጸረ ሰላም ህዝብ ትግራይን መንቀስቃስ ይገብራሉ ኸበል ይወቂሱ መንግስት ኢትዮጵያ ነተ ድምጽ ተኽሲ ከይስማዕ ዝድንገግ ስምምዕነት ፕሪቶሪያ በመጥሐስ አብ ዓፋር ብዝወደቦም ሸፋቱ ድሮና አቢሉ መጥቃዕት ምፍጻሙ ይዝከር ይዝበለ እቲ ውድብ ህዝብ ትግራይ ነቲ ቁልዕ ጥሕሰት በመሆናን ማሕበረሰብ ዓለም ነቲ ኣብ ዝኸፋ ሓደጋ ምፍራስ ርከብ ስምምዕነት ንምድሓን ከረባረብ ጻውዒት ኣቕሪቡ መንግስት ኢትዮጵያ ንኩሎም ምሕጸንታት እዝኒ በመሃበ ድማ ዘጀመሮ ጆኖሳይድ ንምኽንባት የኽእሉን እዩ ዝበሎም ኩሎም መልክዓት ወፍሪ የካይደሎን ትብል ማሕበረሰብ ዓለም ነዚ ተግባር መንግስት ኢትዮጵያ በብእዋኑ ደው ከብሎ ብዘይ ምኽኣሉ ድማ ሓደጋ ምፍራስ ስምምዕነት ናብኣሰ ናብ ካልእ ዙር ደማዊ ኩናት ናይ ምእታው ሓደጋ ንዓበየ ይኸይድ ከም ዘሎ ኣፍሊጡ እዚ ኣንጻር ህልውና ህዝብ ትግራይ ዝወፈረ ስርዓት ኣብ ዘሰሙን እዚ ውሕዳት ኣባላት ሰራዊት ትግራይ ንዘልዓልዎ ሕቶ ዘይምስሉ ንምትሓዝ ኣብ መንጎ ስትራቴጂካዊ ዓቕምታት ትግራይ ፍልልይ ንምፍጣር በዝስዓቦም ሰራዊት ማሕበራዊ ሚድያ ኣቢሉ ከጓሃህር ፈቲኑ እዩ እንትብል ነዚ ሰራዊት ማሕበራዊ ሚድኡ ዝነዝሖ ዝነበረ በለካ ልኻከ ናብ ዝለዓለ ጠርዚ ንምብጻሕ ድማ ምስቶም ኣብ ኣዲስ ኣበባን ዓፋርን ዝወደቦም ኣባላት ጉጅለ ብሄራዊ ክሕደት ብምውዳድ ኣብ ልዕሊ ህዝቢ ናይ ረዓደ ተግባራት ጀሚሮም ኣለዉ እንትኾነ ግን እቶም ኣባላት ሰራዊት ትግራይ ኮነ ስትራቴጂካዊ ዓቕምታት ትግራይ ብውሕሉል መንገዲ ኣብ ምርድዳ ብምብጻሕ ነቲ ጸላኢ ክብለጽሉ ዝጓየሉ ዝነበረ ትልሚ ክፈሽል ገይሮም ይበል መንግስት ኢትዮጵያ ጉጅለ ብሄራዊ ክሕደት ዝተለሞ ናይ ረዓደ ተግባር ቀጺሉ ኣለዎ ዝበለ ህዝባዊ ወያነ ሓርነት ትግራይ እዚ ተግባር ቀዲሙ ብናዕበን ህውከትን ዝዕውት ዘዳለው ትልሚ ብቃልሲ ደላይ ሰላም ህዝቢ ምስ ፈሸለ ግን ዝፍጸም ዘሎ ናይ ቀቢጸ ተስፋ ተግባር ምዃኑ ረጋጊጹ ተቃላሳይ ህዝቢ ነዚ ሓድሽ ናይ ረዓደ ተግባር ከም ቀደሙ ከም ዘፍሽሎ ዘጠራጥር የብሉን ዝበለ እንትኸውን እዚ ተግባር ነቲ ኣብ ትግራይ ኮነ ካብ ትግራይ ሓሊፎም ኢትዮጵያ ትዞባ ክመጽእ ዝድለ ዘላቕ ሰላም ናብ ሓደጋ ዘውድቕ ብምዃኑ መንግስቲ ኢትዮጵያ ካብዚ ተግባር ብሕጹጽ ክቁጠብ ይግባእ ኢሉ ካብ ዝተወሳኺ ሰራሕተኛታት መንግስቲ ትግራይ ውዙፍ መሃያ ኣብ ርእሲ
زي مخفالو استمدب بجت تግራይ بمقراጽ ዝባሰ ሰባው ቅልውላው ንምፍጣር ክሰርሕ ጸኒሑን ኣሎን ዝበለ መልእኽቲ ሕወሓት ካብ ዝሓሊፉ ተንትሉም ዝኾነ መንገዲ ከዓንዋን ኩረራን ዝገበረ ህዝባዊ ውልቃውን ትካላት ትግራይ ድሕሪ ስምምዕነት ብሪቶርያ ብዝርከቡ ሃፍቲ ተጸጊነን ዝጀመሩ ምንቅስቓስ ምድኻም ዝተፈለየ ጽዕንቶ ክገብር ጸኒሑን ኣሎ እዚ ድማ ትካላት እምት ካልእ ትካላት ፋይናንስ ትግራይ ዝኾነ ይኹን ሕጋዊ መሰረት ብዘይብሉ ኣገባብ ባንክ ሒሳብ ክእገድ ተገይሩ ዝእገደ ኣካል እቲ ኾነ ተባሂሉ ዝዓነወ ቁጠባ ትግራይ ብዝባሰነ መሳይ ዳግማይ ከየንሳዕርር በምግባር ህዝብ ትግራይ ንምስኳን ዝግበር ዘሎን ማሕበረሰብ ዓለም ክግንዘቦ ዝግባእ ስምምዕነት ፕሪቶርያ ብሰንኪ መንግስቲ ኢትዮጵያ ካብ እዋን ናብ እዋን ህልውንኡ ኣብ ሓደጋ ይኣቱ ከም ዘሎን ኣስፊሩ ስምምዕነት ፕሪቶርያ ክፍጸም ማሕበረሰብ ዓለም ብፍላይ ድማ ኣደራደርቲ ሃገራት ፓነል ሕብረት ኣፍሪቃ ጽዕንቶ ብዘይምፍጣሮም ንመንግስቲ ኢትዮጵያ ነቲ ስምምዕነት ክትሕስ ምቹ ኩነታት ፈጢሩ ዘሎ ድሌት ህዝቢ ትግራይ ሕወሓት ሉዓላዊ መሬት ትግራይ ተመሊሱ ኣብ ትሕቲ ጸላእ ዝነብር ህዝቢ ሓራብ ምውጻእ ስደትን ውሽጢ ዓድና ማእኸላት ምዕቆብ ዝርከብ ህዝቢ ናብ መረበቱ ክምለስ ተሓታትነት ፈጸምቲ ጆኖሳይድ ክረጋገጽ ህዝቢ ከክሓሕስ ዳግመ ህንጸት ክጅመር ኢሉ እውን ተዘለቐ ስምምዕነት ምቁራጽ ተኽሲም ናብ ዘለቐ ስምምዕነት ሰላም ክሰጋገር ከም ዝግባእ ኣተሓሳሲቡ እዚ ስዒቡ ማሕበረሰብ ዓለም እዚ ስምምዕነት ንምፍራስ ኣብ ዝሰርሕ ዘሎ መንግስቲ ኢትዮጵያ ኣድላይ ዘበለ ጽዕንቶ ብምግባር እጃሙ ክዋጻእ ይግባእ ክብል ድማ ሕወሓት መልእኽቲ ሕሊፉሎ እዚ ስዒቡ ላዕለዎት መራሕቲ ሕወሓት እውን ብሎም ዕለት ምይይጥ ዝገብሩ ዘለዉ እንትኾኑ ኩሎም ላዕለዎት ሓለፍ ብርክት ዝበሉ ካድረታት ሕወሓት እውን ህጡፅ ኣኺባ ምስላጥ ዝርከቡ እዮም